ሰላም ዝኸበርኩም ዝኸበርክን ተኸታተልቲ ናይዚ ዩቱብ ቻናል፣ ሕጂ ዝተሰምዑ ሰበር ዜናታት ሒዘ ቀሪበ ኣለኹ። ብርክት ዝበሉ ኣህጉራዊ ሰበር ሓበሬታታት፣ እሙናትን እዋናውን ቅልጡፍ ዜናታትን ኣብ ዩቱብ ተጻዒኖም ኣለዉ። ቅድሚ ኩሉ ናባኹም መፍለጢ መልእኽቲ ወይ ኖቲፊኬሽን ምእንቲ ክበጽሐኩም ዜናታት ብቕልጡፍ ንምክትታልን ነዚ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብ ሰበር ዜናታት ክንሰግር ከለና ቀዳምነት ናባኹም ዝበጽሕ ስዑድ ዓረብን ንኣሜሪካ ዘሰንብድ ውሳነ ንምሕላፍ ትዳሎ ከም ዘላ ኣፍሊጣ። እዚ ድማ ብሰንኪ ጦርነት ኢራን ዝወረዳ ዕንወት ኣብ ኢኮኖሚ ኣብ ከቢድ ፈተና ስለ ዝኣተወትን ካብ ሕጂ ንደሓር ነዳዲ ንምሻጥ ብተወሳኺ ካብ ዶላር ኣሜሪካ ዩዋን ንምጥቃም ወይ ናይ ቻይና ዩዋን ገንዘብ ንምጥቃም ከም እትግደድ ክትብል ምፍላጣ ኣብ ወገን ኣሜሪካ ብዝለዓለ ደረጃ ሕርቀትን ቁጥዐን ፈጢሩ። ስዑድ ዓረብ UAE ከምቲ ቅድሚ ሕጂ ንኣሜሪካ ዝሓተትኦ ብህጹጽ ኣሜሪካ ኣብ ኢኮኖሚ እተን ሃገራት ዝተፈጠረ ሕጽረት ዶላር ክትእርሞ እንተዘይክኢላ ናብ ዩዋን ቻይና ከም እትዞር ብምባል ኣፍሊጣ። ብተመሳሳሊ ኳታር እውን ነዚ ከም እትኽተል ኣፍሊጣ ኣላ። እዚ ድማ ንኣሜሪካ ኣዝዩ ዘሕርቕን እዩ ተባሂሉ። ብዛዕባ እዚ ጉዳይ ብሰፊሑ ዘቕርቦ ጸብጻብ ክህሉ እዩ። ናይ ኲናት ምድላው ኣብ መንጎ ኣሜሪካን ኢራንን እናተጋደደ ቀጺሉ ኣሎ። ሎሚ ለይቲ ድማ ሓንቲ ናይ ኲናት መርከብ ኣሜሪካ ንሓንቲ ናይ ኢራን መርከብ ኣብ ትሕቲ ቁጽጽር ኣእትያታ። ብዝርዝር ዘቕርቦ ጸብጻብ ክህሉ እዩ። ብኻሊእ ወገን ተቐማጥነት ኣብ ኣሜሪካ ዝኾነ ጋዜጣ ኒውዮርክ ታይምስ ብዛዕባ ትራምፕ ስድርኡን ጉድ ዘበለ ሓበሬታ ኣውጺኡ። ክሳብ ሕጂ ኣዝዩ ዘገርምን ነገር ትራምፕ ብቐጻሊ ሓደሽቲ ነገራት ኣብ ማሕበራዊ ሚድያ ከም ዝዝርግሑ ብፍላይ ድማ ብቕልጡፍ ዝውስኖም ዝተፈላለዩ ውሳነታት ንግሆ ዝበሎ ምሸት ይደግሞ። እዞም ውሳነታት ብተደጋጋሚ ምምጽኦም ስዒቡ ኒውዮርክ ታይምስ ኣብዚ ጉዳይ ዝርዝር መጽናዕቲ ኣካይዱ። ኣዝዩ ዘይተጸበናዮን ዓለም ጉድ ዘበለን ሓበሬታ ሒዙ ቀሪቡ። እዚ ድማ ምስ መርበባት ውርርድ ወይ ቁማር ብዝተኣሳሰረ ትራምፕ ብተዘዋዋሪ ብመንገዲ ቤተሰብ እንታይ ይገብር ኣሎ ክብል መርሚሩ ዘውጽኦ ሓበሬታ ንዓለም ኣዛራቢ ኮይኑ። ነዚ ድማ ብሰፊሑ ክቐርበልኩም እየ። ናይ ኒውዮርክ ታይምስ ጸብጻብ ክሳብ መወዳእታ ምሳይ ጽንሑ። ዝርዝር ሓበሬታ ከስምዐኩም እየ። ብመጀመርታ ስዑድ ዓረብ ንመንገዲ ሕቡራት ዓረብ ኤምሬትስ ትኽተል ከም ዘላ ኣፍሊጣ። ብሰንኪ መጥቃዕቲ ኢራን ዝወረዳ ከቢድ ጉድኣት ስዑድ ዓረብን ኣሜሪካ ብዶላር ሓገዝ እንተዘይገይራትላ ከምቲ ሕቡራት ዓረብ ኤምሬትስ ቅድሚ ሕጂ ዘፍለጥኦ ንሳ እውን ነዳዲኣ ብዩዋን ቻይና ንኽትሸይጥ ከም እትግደድ ንኣሜሪካ ብትሪ ኣፍሊጣታ። ስዑድ ዓረብ ኣብ ማእኸላይ ምብራቕ ዘሎ ኲናት ሕጽረት ነዳዲ ብህጹጽ ብኣማኻሪነት ኣሜሪካ እንተዘይተፈቲሑ ነዳዲ ብዩዋን ቻይና ክትሸይጥ ከም እትግደድ ንኣሜሪካ ብትሪ ኣፍሊጣ። ካብ ኢራን ዘሎ ውጥረት ካብ ሃገራት ወሽመጥ ባሕሪ ብሰንኪ ምቁራጽ ዝውውር ዶላርን እተን ሃገራት ካሊእ ኣማራጺ ክደልያ ይግደዳ ኣለዋ። ቅድሚ ገለ መዓልታት ሕቡራት ዓረብ ኤምሬትስ ንኣሜሪካ ተመሳሳሊ መጠንቀቕታ ሂባታ ነይራ። ኣሜሪካ ኣብ ስዑድ ዓረብ ዘሎ ኣቕርቦት ዶላር ብቕልጡፍ እንተዘይማዕቢላ ስዑድ ዓረብ ናብ ዩዋን ቻይና ከም እትዞር ብግልጺ ተዛሪባ። ስዑድ ዓረብ ነዳዲ ብዩዋን ክትሸጥ እንተጀሚራ ነቲ ንዓመታት ዝጸንሐ ናይ ዶላር ዓለማዊ ልዕልነት ኣብ ዓብዪ ሕቶ ክእቱ እዩ ዝብል ጸብጻብ ቀሪቡ። ተንተንቲ ከም ዝብልዎ ስዑድ ዓረብ ዶላር ሙሉእ ብሙሉእ ክትገድፎ ድሌት የብላን። እዚ መጠንቀቕታ ግና ኣሜሪካ ኣብ ፋይናንስ ጸጥታ ዝሓዘቶ ኢድ ከም መቕጽዒ ትጥቀመሉ ምዃና ዘርኢ እዩ ኢሎም። እዚ ኩነታት ግና ንዩዋን ቻይና ዓለማዊ ተፈላጥነት ንኽረክብ ዓብዪ ኣጋጣሚ ፈጢሩሉ እዩ ተባሂሉ። እዚ ሕጂ ኣብ ስዑድ ዓረብ ዝድገምን ቅድሚ ሕጂ ኣብ ሕቡራት ዓረብ ኤምሬትስ ዝተነገረ ናይ ዶላር ምግዳፍ ምንቅስቓሱ ሕጂ ካብ ዘረባ ናብ ተግባር ይሰጋገር ዘሎ ይመስል። እዚ ድማ ናይ ዓለም ሚዛን ንግዲ ካብ ኣሜሪካ ናብ ኤሽያ ቻይና የምርሕ ከም ዘሎ ብዙሓት ተንተንቲ ኣብዚ ጉዳይ ይዛረቡ ኣለዉ። ኳታር እውን ነዚ መንገዲ ንምኽታል ትሓስብ ከም ዘላ ተፈሊጡ። ኳታር ብተመሳሳሊ ከም ዘፍለጠቶ ንሳ እውን ብተመሳሳሊ ዶላር ኣቕርቦት ካብ ኣሜሪካ እንተዘይመጺእዋ ወይ ኣሜሪካ ኣብ ማእኸላይ ምብራቕ ዝተፈጠረ ሕጽረት ዶላር ብህጹጽ እንተዘይፈቲሓቶ ንሳ እውን ተመሳሳሊ ናይ ቻይና ዩዋን ንምጥቃም ከም እትግደድ መጠንቀቕታ ምሃባ ንኣሜሪካ ኣዝዩ ኣቖጢዕዋ ኣሎ። ብኻሊእ ወገን ኣብ ማእኸላይ ምብራቕ ወታደራዊ ውጥረት ክንርኢ ከለና ኢራን ሕጂ እውን ኣዝዩ ላዕለዋይ ወታደራዊ ዓቕሚ ኣብ ኢዳ ከም ዘሎን እዚ ድማ ክሳብ ሕጂ ኣብ ጥቕሚ ከም ዘየውዐለቶን ንዝመጽእ ኲናት ድማ ብውሕስነት ተዳልዩ ከም ዘሎን እዚ ድማ ካብ 25 ዓመታት ንላዕሊ ኣብ ኢንዱስትሪ ምክልኻል ዝተገበረ ነዊሕ ግዜ ኢንቨስትመንትን ምድላው እዩ ብምባል ገሊጹ። በዚ ምኽንያት ድማ ገለ ትካላት እንተተጎድኡ እኳ መስርሕን ምህርትን ደገፍን ኣብ ሰፊሕ መሬት እታ ሃገር ከይተቋረጸ ይቕጽል ክብሉ ጀነራል ኣኪሎም። ኣብዚ መስርሕ ኣብ ልዕሊ 9,000 ኩባንያታት ምስ ሰራዊት ሚኒስተር ምክልኻል ብምትሕብባር ይሰርሑ ኣለዉ። ብዛዕባ እቲ ስትራቴጂካዊ ወሽመጥ ሆርሞዝን ክዛረቡ ከሎ ድማ እቲ እስላማዊ ሪፐብሊክ ኢራን እቲ ዘይሕጋዊ ናይ ኣሜሪካ ናይ ባሕሪ እገዳ ንምምላስ ነቲ ወሽመጥ ንዝኾነ ትራፊክ ሙሉእ ብሙሉእ ክትዓጽዎ ከም እትኽእል ብምዕጻውን ከም እትቕጽልን ኣፍሊጣ። እዚ ስጉምቲ ድማ ድሌት ህዝቢ ኢራን ንምትግባር ከም መቆጻጸሪ ማእከል ኮይኑ ከገልግል እዩ ኢሎም። እቲ ሰራዊት ነቲ መተሓላለፊ ጸቢብ ቦታ ብምዕጻዉ ዘመናዊ ጥበብ ቁጽጽር ብምግባር ሓይሊ ሓይልታት ጸላኢ ኣብ ወሽመጥ ኦመን ብተደጋጋሚ ንሕጽረት ክምልሱ ከም ዝገብሩን ሕጂ እውን ምክትታሎምን የበርትዑ ከም ዘለውን ገሊጹ። ኣብ መወዳእታ እቲ ቃል ኣፈኛ ነቲ ኣብታ ሃገር ዘሎ ናይ ኣያቶላ መንግስቲ ደገፍ ንምሃብን ኣብ መላእ እታ ሃገር ዝካየድ ዘሎ ሰልፍታትን ብሚልዮናት ዝቑጸሩ ሰባትን ይሳተፉ ከም ዘሎ ገሊጹ። እዚ ማሕበራዊ ተኣምር እዩ ብምባል ወሲዶምዎ። ጸላእቲ ንምምካት ህዝቢ ድማ ብጽንዓትን ምክልኻል ድልውነቶም ብምግላጽ ልዕሊ 30 ሚልዮን ዝኾኑ ሰባት ኣብ ሃገራዊ ወፍሪ ክሳብ ሕጂ ከም እተመዝገቡ ገሊጹ። እዚ ፍጻመ ኣብ ዓለም ተራእዩ ዘይፈልጥ ናይ ህዝቢ ምንቅስቓስ ናህርን እዩ ኢሉ። ብፍላይ 30 ሚልዮን ህዝቢ ሕጂ ወለንተኛ ተዋጋኢ ንምዃን ኣሜሪካ ብፍላይ ብእግረኛ ሰራዊት ኲናትን ተኸፊታ ንምውጋእ ንኢራን ንምክልኻልን 30 ሚልዮን ህዝቢ ተመዝጊቡ ክብል ተዛሪቡ። እዚ ከምዚ ኢሉ ከሎ እቲ ናይ ኲናት ሃዋህው ኣብ ባሕሪ እውን ቀጺሉ እዩ። ማእኸላይ መሪሕነት ሰራዊት ኣሜሪካ ወይ ድማ ሴትኮም ካብ ወሽመጥ ሆርሞዝ ብዝዝርጋሕ መግለጺ እታ USS ራፋኤል ፔራልታ ዝተባህለት ንስውር ዕላማታት ክትወቅዕ እትኽእል ዓባይ ናይ ኲናት መርከብ ሎሚ ለይቲ ናብ ወደብ ኢራን ክትጓዓዝ ክትፍትን ዝነበረት ናይ ኢራን ሰንደቕ ዓላማ ዘንበልብል ዝነበረት መርከብ ደው ኣቢላ ከም ዝሓዘት ኣፍሊጡ። መራኽብና ሕጂ እውን ኣብ ንቕሓት እየን፣ ሓንቲ በርሚል ነዳዲ እውን ሒዝና፣ መርከብ ኢራን በዚ ከባቢ ክሓልፍ ኣይከኣለትን እየን ክብል ሴትኮም ሎሚ ለይቲ ብዘውጽኦ መጠንቀቕታ ገሊጹ። እታ ናይ ኢራን መርከብ ድማ ሕጂ ኣብ ትሕቲ ቁጽጽር ኣሜሪካ ከም ዘላ ንግሆ ዘውጽኦ መግለጺ ገሊጹ። ካብ ወተደራዊ ዓውዲ ናብ ፖለቲካዊ መድረኻትን ክንሰግር ከለና ድማ ኣብ መንጎ ከተማ ኢራንን ቴህራንን ብዘቕረቦ ጸብጻብ ኣብ መንጎ ኢራንን ዩናይትድ ስቴትስን ዘሎ ዲፕሎማስያዊ ርክብ ገና ኣይተዓጸወን ክብል ይጅምር። እቲ ናይ ኢራናውያን ኣቃውማ ብግልጺ ከም ዘርኢ እንተወሓደ ንሕጂ ኣብ ኢስላማባድን ፓኪስታን ምስ ኣሜሪካውያን ሰብ ስልጣናት ክግበር ዝተሓሰበ ዝኾነ ዓይነት ኣኼባ የለን። ኣብ ኢስላማባድ ምስ ኣሜሪካውያን ወከልቲ ቀጥታዊ ዝርርብ ክካየድ እዩ ዝብል ዝኾነ ግምት ኢራናውያን ሙሉእ ብሙሉእ ነጺጎምዎ እዮም። ቅድሚ ሰሙን ነቲ ብኣሜሪካ ኣብ ወሽመጥ ሆርሞዝ ዝተገበረ ናይ ባሕሪ እገዳ ዝኾነ ዓይነት ናይ ዘተ ምዕባለን ኣብ ኢስላማባድን ፓኪስታን ክካየድ ዝተሓሰበ ቀጻሊ ዙርያ ዘተን የደናጉ ኣሎ ኢሉ። ሚኒስተር ጉዳያት ወጻኢ ኢራን ቃል ኣፈኛ ኢስማኤል ባቃይ ብወገኖም ኣብ መንጎ ኢራንን ኣሜሪካን ዝኾነ ኣኼባ ክካየድ ክሳብ ሕጂ ከም ዘይተሓሰበ ገሊጾም። ኣሜሪካ ግና ሎሚ ለይቲ ብዝሃበቶ መግለጺ ጉጅለ ልኡኻት ናብ ኢስላማባድ ፓኪስታን ምስ ኢራናውያን ንምዝርራብ ከም ዝጓዓዙ ኣረጋጊጻ። ይኹን እምበር ኢራን ከም እትብሎ ዝኾነ ዝተሓሰበ ኣኼባ የለን፣ ምስ ዝኾነ ሰብ ኣይንዘራረብን ኢላ። ባቃይ ኣብ ማሕበራዊ ሚድያ ገጹ ሎሚ ለይቲ ከም ዝጸሓፎ መረጋገጺታት ኣቋም ንኢራን ፓኪስታን ከመሓላልፍ እዩ ብጽሑፍ ኢሉ። ቃል ኣፈኛ ከም ዝብሉ ምክትል ሚኒስተር ጉዳያት ወጻኢ ኢራን ዓባስ ኣራግቺ ኢስላማባድን ፓኪስታን ትማሊ ለይቲ ምሸት በጺሖም ኮይኖም ነቲ ብኣሜሪካ ዝተጻዕነ ናይ መጥቃዕቲ ኲናት ደው ንምባል ኣብ ዞባና ሰላም ዳግም ንምስፋንን ካብ ዝካየዱ ቀጻልነት ዘለዎም ናይ ድርድር ጻዕርታትን ብዝተኣሳሰረ ምስ ላዕለዋይ ሰብ ስልጣን ፓኪስታን ተራኺቦም ከም ተዘራረቡ ጸብጻብ ቀሪቡ። ናይ ኳታርን ኣልጀዚራን ከም ዝሃቡ ድማ ኣብ ተመሳሳሊ እዋን ናይ ዲፕሎማስያዊ ጻዕርታትን ይሰርሑ ኣለዉ። ብፍላይ ኣብ ኢስላማባድ ተበጊሶም ናብ ሞኾስ ቀጺሎም ድማ ናብ ሞስካት ኦመን ዲፕሎማስያዊ ምብጻሕ ዝገብሩ ዘለዉ ሚኒስተር ጉዳያት ወጻኢ ኢራን ዓባስ ኣራግቺ ቀንዲ ኣካል ናይ ጻዕሪ እዮም። ትኹረቶም ዝገበርዎ ድማ ኣብ ዞባዊ ጉዳያትን ጸጥታን ኣብ መንጎ እዘን ኩለን ርእሰ ከተማታትን ዘሎ ምትሕብባር ንምድልዳል እዩ። ብዛዕባ ቀጻሊ ዙርያ ዘተን ክንርኢ ከለና ኣቋማ ኢራን ኣብቲ ዓብዪ ስእሊ ንድሕሪት ተመሊስና ክንሪኦ ከለና ብዙሕ ዕንቅፋታትን ኣለዎ። ብፍላይ እቲ ናይ ኣሜሪካ ናይ ባሕሪ እገዳ ከምኡ እውን ኢራናውያን ካብቶም ዝገብርዎም ናይ ኣሜሪካ ስምምዕነት ኩነታት ግዴታታትን ብዝተኣሳሰረ ዘልዎም ሓያላት ዋሕሳትን ቀንዲ ጉዳያትን እዮም። ኣብ መንጎ ኢራናውያን ሰብ ስልጣናት ኣሜሪካ ዘሎ ዓብዪ ዘይምትእምማን ክፍተትን እቲ ዘተ ዕዉት ንኸይኸውን የሸግር ኣሎ ተባሂሉ። ተንተንቲ ከም ዝብልዎ ሕጂ እውን እዞም ሰብ ስልጣናት ኣብ ኢስላማባድ ፓኪስታን ተራኺቦም እንተተዘራረቡ ዝኾነ ዓይነት ለውጢ ከምጽእ ዝኾነ ስምምዕ ክበጽሑ ከም ዘይኽእሉ ብርግጽ ይዛረቡ። ናይ ክልቲኦም ማለት ናይ ኣሜሪካን ናይ ኢራንን ድሌታት ብዝለዓለ ደረጃ ከም እተረሓሓቑ ገሊጾም። ሚኒስተር ጉዳያት ወጻኢ ኢራን ቃል ኣፈኛ ኢስማኤል ባቃይ ብወገኖም ኣብ መንጎ ኢራንን ኣሜሪካን ዝኾነ ኣኼባ ክካየድ ክሳብ ሕጂ ከም ዘይተሓሰበ ገሊጾም። ኣሜሪካ ግና ሎሚ ለይቲ ብዝሃበቶ መግለጺ ጉጅለ ልኡኻት ናብ ኢስላማባድ ፓኪስታን ምስ ኢራናውያን ንምዝርራብ ከም ዝጓዓዙ ኣረጋጊጻ። ይኹን እምበር ኢራን ከም እትብሎ ዝኾነ ዝተሓሰበ ኣኼባ የለን፣ ምስ ዝኾነ ሰብ ኣይንዘራረብን ኢላ። ባቃይ ኣብ ማሕበራዊ ሚድያ ገጹ ሎሚ ለይቲ ከም ዝጸሓፎ መረጋገጺታት ኣቋም ንኢራን ፓኪስታን ከመሓላልፍ እዩ ብጽሑፍ ኢሉ። ቃል ኣፈኛ ከም ዝብሉ ምክትል ሚኒስተር ጉዳያት ወጻኢ ኢራን ዓባስ ኣራግቺ ኢስላማባድን ፓኪስታን ትማሊ ለይቲ ምሸት በጺሖም ኮይኖም ነቲ ብኣሜሪካ ዝተጻዕነ ናይ መጥቃዕቲ ኲናት ደው ንምባል ኣብ ዞባና ሰላም ዳግም ንምስፋንን ካብ ዝካየዱ ቀጻልነት ዘለዎም ናይ ድርድር ጻዕርታትን ብዝተኣሳሰረ ምስ ላዕለዋይ ሰብ ስልጣን ፓኪስታን ፓኪስታን ተራኺቦም ከም ተዘራረቡ ጸብጻብ ቀሪቡ። ናይ ኳታርን ኣልጀዚራን ከም ዝሃቡ ድማ ኣብ ተመሳሳሊ እዋን ናይ ዲፕሎማስያዊ ጻዕርታትን ይሰርሑ ኣለዉ። ብፍላይ ኣብ ኢስላማባድ ተበጊሶም ናብ ሞኾስ ቀጺሎም ድማ ናብ ሞስካት ኦመን ዲፕሎማስያዊ ምብጻሕ ዝገብሩ ዘለዉ ሚኒስተር ጉዳያት ወጻኢ ኢራን ዓባስ ኣርኬቺ ቀንዲ ኣካል ናይ ጻዕሪ እዮም። ክቡራት ተኸታተልትና፣ ሎሚ ዘደለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።